ዝደፍአ ኤርትራዊ ኣቦ ቴሌፎን ብምምንጣል ብጭካነ ከም ዝተቐተለ ተገሊጹ ኣሎ። ተቐታሊ ኤርትራዊ ኣቦ ወዲ 71 ዓመት ክኾን እንከሎ፣ ቀታሊ እውን ኤርትራዊ ምዃኑ ከባቢ 40 ዓመት ዕድመ ከም ዘለዎ። ኣሎ። ወለከ ኣሎ። ኣታ ክንደይ ትዕመስ፣ ንዓኻ ነንበለት ባእሲ፣ ዓድኹም ኣበታ ዓዳ፣ ኣብ ሱዛ ዓዳ፣ ኣርባዕተ ኣንጎሎ፣ ደልየ ስኢነያ፣ እዛ ቀያሕ ወይዘሮ። ዮ፣ what's up? ሰላም፣ ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጺአ እኒአኹ። ናልማንቲ ዘለኹም ካብ ዝመጻኹ ቪዲዮታት ንዓኹም ምስኦም ዝራነይና ደስ ዝባሎ ቪዲዮታት እዩ። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተመችኩም ላይክ ላገበርኩም ጀምሩ። ኣሕዋት፣ እስኪ ንኸላ ቪድዮና። እስኪ ኣሕዋት፣ ከም መጀመሪ ቪድዮና ክኾን እስኪ ብዛብ ዝለላ ሓንቲ ብጣዕሚ ለገረመትኒ ቪድዮና፣ ፍቕረይ ኣይንጨኻኸን በይዛኺ ይብላ ኣሎ። ኣብዚ ናይ ሓውና ገዲፋ ተኸይዳ። ፍቕሪ ሕማቕ እዩ ኣሕዋት። እስኪ ካብዚ ሓውና እዚ ንማር ንረኣያ እስኪ እታ ቪድዮ። ፍቕረይ ኣይንጨኻኸን፣ ፍቕረይ ኣይንረሳሳዕ፣ ኣይንተላለን እኳ ኣንቲ ብረ። ግደፊ እንዶ፣ ግደፊ በይዛኺ ተመለሲ። እንታይ ገይርኪ? እዚ ልመሰለ ሓውና ለምንታይ ገዲፍክዮ ትኸዲ? ያ? ለምንታይ? ሕደጋ፣ ሕደጋ ዋልዶ ይዛኽን። ሓውና ብኸምዚ ኣይተሳቐየ ነይሩ። ይሓልፍ እዩ ጸገማት፣ ይርህው እዩ ጸልማት፣ ይርህው እዩ ጸበባ። ኣንቲ ብረ፣ ብረ። ትኽክለኛ ፍቕሪ ከም ዝሓዞ ገጹ ይረአ ኣሎ ኣሕዋት፣ እዚ ሓውና እዚ። እና በይዛኽን ኣዋልድ ኣይትጥለማ ብዙሕ፣ ኣይተሳቐያ። ኣወዳት ኣይተሳቐያ እዩ ፖይንት እዚ። ናጽል እስኪ። መዓረይ፣ ያኽ ንእሽተይ ቦልዖ ቆልዓ፣ ብልዖ ትመስል ቆልዓ ተላለየልካ። ወላሂ። ብሓቂ፣ ሕጂ ስምዓኒ። ናምባራ ዳምዳም ኢለ ኣለኹ። ክንድውለላ ኢና። ግን ቀጸራ ክንሕዝ ኢና ምስኣ። ሕራይ እንታይ ኢላትና? ኣነ ከምቲ ትፈልጠኒ ክዳነይ ገለ ንጓል ኣየርግጽን እዩ። ባድላ ናትኩም ደሊ ነይርና ኣቦኻ። ባድላ ናይ ኣቦይ? እወ። ባድላ ናይ ኣቦይ። በጃኻ እዚኣ ተሓባበረኒ። በጃኻ ተሓባበረኒ። እሞ ቀልጢፍካ ትመልሳ ዲኻ? ቀልጢፈ መልሳ፣ ሰዓት 5፣ 4 ነብላ ቀጸራ፣ ሰዓት 5 ቀልጢፈ። ብሓቂ? እወ፣ ካብታ ሬስቶራንትን ገዛው። በቃ፣ ኣቦይ። ሰብ ክወስድ ተሎ፣ ልቓሕ ክወስድ ተሎ፣ ኖ፣ ኖ፣ ቀልጢፈ እየ ክምልሳ። ኖ፣ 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 ደቂስኻ ለሃሊኻ፣ ደቂስኻ ለሃሊኻ ከይተልዐልካ፣ ቀልጢፈ እየ ክምልሳ ይብለካ። ካብኡ፣ ቅርሸይ እባ፣ ገንዘበይ እባ ተልካዮ፣ የብለይ ይብለካ። እና ክኾን ይኽእል እዩ ዝላ። ገሽሉ እሞ ሕጂ ከይደ ከምጻልካ። እሺ፣ ንድውለላ ኢና። ንድውለላ ኢና። ኣሉ፣ ኣሉ፣ መርሓባ፣ መርሓባ። ዊንታ ዲኺ? እወ፣ እወ። ኣነ ፈልጠኪ፣ ንስኺ ኣይትፈልጥንን ኢኺ ዊንታ። ኣነ ዝፈልጠኪ። ካብኡ እቲ ጓል ክረክብ ኢልካ ናይ ኣቦ እንትን ትቕበል። እሺ። እወ። ናምበር ደላይ ኣበይ ይስን ኢልክዮ? ደላይ ይስን ኢልክዮ? እወ ዊንታ፣ ኣነ ዊንታ ድሕሬኺ ዘወር ዝበልክዎ ገዛውቲ ንዓኺ ክደሊ። ዊንታ፣ ድሕሬኺ እኽለማይ ኣብዩኒ። እኽለማይ ኣብዩኒ ድሕሬኺ ዊንታ። ሕራይ በልኒ፣ ሕራይ በልኒ። እወ፣ ቀጸራ ክሕዘል ነይረ ምሳኺ ክንራኸብ። ፍቓደኛ እንተ ኮይንኪ። እወ፣ ኣብቲ ከተማ። እወ፣ ሰዓት 4። ሰዓት 4። እሺ። Thank you፣ ካብ ምሬት ንስጋዕ ሰማይ። Thank you ዊንታ። ካብ ምሬት ንስጋዕ ሰማይ። Thank you ዊንታ። Thank you። Thank you። ክብረት ይሃበለይ። ክብረት ይሃበለይ። እዚኣ ዊንታ የኾነት፣ እዚኣ ቤቲ እያ። ማለት ሕዚ እንታይ መሲልኩም? ደው ኢልካስ፣ ንስኺ ትፈልጥኒ፣ ኣነ ይፈልጠኪ እያ ዝበሃል ነገር ቀሪዩ ሎሚ። ተሪፉ። ቀደም እዩ ተሪፉ እሱ። ካብኡ ንጋነ ኢልካያስ ወዲያው፣ 4 ሰዓት ምናምን ንጋነ ኢልካያ፣ ፒስ ትለካ፣ እሺ ትለካ። እዚኣ ዊንታ የኾነት፣ እዚኣ ቤቲ እያ። ማለት ብኣብዝሓ እዘን ቤቲ ዝበሃላ ስመን ብዙሓት እሰን፣ ቀልጢፈን፣ እሺ ይብላ እየን። ንጋነ ተልካየን ችግር የብሉ እየን ዝብላኻ። እንድሓር ሜቢ ቤቲ ክትኾን ስለ ትኽእል ቼክ ንግበራ እዛ ጓል። ብልተረፈ ሓሳብኩም ኮመንት ላገለጽኩም ንቕጽል እስኪ ናብ ቪድዮና። ወይ ጉድ። ሰብኣይ ተረኺብኩ ዶ ትሰጉ? ኣሕ፣ ሰጉ ሓያም ይብለና ኣሎ ኣብዚ። ሰብኣይ ተረኺብኩ ዶ ትሰጉ? ብለን ኩሎም ዝሓቱኒ ከምዚ ንሴክስ ጥራይ ዝሓቱኒ ኣይደልን እየ ንሴክስ። ያ፣ ሓቂ ትዛረቡ ድዩ? ሓቂ እንድዩ። ንፈትወኪ ኢና ከይበለኩስ ክንራኸበኪ ኢለ መሓትኺ። ነ ነፍቅረኪ ኢና ይብሉኒ። እቲ ፍቕሪ ናትኩም ንእሽተይ ጽሑፋት ሃው ምሽ ብሎም። Just I like you። ብነብስኺ ጅምር ንቕርጽኺ ከምዚ መልክዕኺ ከምዚ ምስ በሉኒ፣ ንቕርጸይ ንመልክዕ ኢሎም እዮም። ዋ፣ ቅርጽኺ መልክዕ ዳርክ ደኣ ንዓኺ እንድዮም ዝብሉኺ ዘለዉ። ስለዛ ክንደይ ሶ? እሞ ኣይደልን እየ። ናብኡ ተጀሚሩ እኮ ሓደ ሰብ ብሕማቕ ምዃኑ ክርዳእኩ ዘለዎ። ኖ፣ ኖ፣ ብኡ እኮ እዩ ዝጅመር። ማለት ፍቕሪ እኮ ተጠዓዒምካ ብኡ እዩ ዝጅመር። ኣይጀምር እዮም። እንታይ ኢሎም እንዳ ክንእዱ ከለዎም እንተ ደኣ ሽኮር ኢኺ ኬፍ ኣለኪ ገለ ኢሎም ከብሉኺ ኮይኖም? ቀስ ብቐስ ምሽ ኣሎ ከመይ ውዒልኪ ብዙሕ ነገራት ቀስ ብቐስ ዓመት 6 ወርሒ ክወስድ ኣሎ እቲ ጽሕፈት። ዋት? ዓመት 6 ወርሒ ንሓንቲ ጓል ሕሰቦ፣ ኢማጅን። ማለት 10 ለይትፈትያ፣ 10 ለይተፍቅራ። ኣብ ቻት ብቻስ፣ ቻት ብቻ ዓመት ወይ 6 ወርሒ። ወርሒ ልባዕሉ ብዙሕ እዩ፣ ማርያም ንሓት፣ ወርሒ ልባዕሉ ብጣዕሚ እዩ ብዙሕ። ወይ ነጉዳይ ይራኸብ። እዋ፣ ቀስ ቀልጥፍ ኢልካሲ ቅርጽኺ ከም ዓመት? ዝደስ ይብሉ። ንቕርጺ ደስ ይብልስ ዓመታት ትሰግሩ? ያ፣ ዓመት ክኸውን ኣሎ፣ 6 ወርሒ፣ እሺ፣ 7 ወርሒ፣ 8 ወርሒ። ኦኬ። የለይ፣ የለይ፣ ሆም የለይ፣ ኮፍ ኢልክ ትቐሪ ኢኻ። ሆም ዝበሃል ነገር የለይ። ዋ፣ እዚኣ ቀላዲታ። ወይ ጉድ። እሺ፣ ንቐጽል እስኪ። ብጣዕሚ ዝገረመትኒ ቪድዮ እዚኣ። AI ድያ፣ እንታይ እያ? ምንም ኣይተረደትኒ፣ እስኪ ንርኣያ። ሓብተይ፣ ዞም ስድራና ክጭክኑ። AI የኾነ እዩ ዝሓት፣ ሓቂ እዩ። ዝወዲ ሕዚ እየ ፈሊጠ እየ፣ ዝኾነ ማሜ ምናምን ዝበሃል ዝኾነ ቲክታከር እዩ፣ ዝኾነ ብቻ ፖለቲካ ምናምን ትሰርሕ ትፈልጥዎ ትኾኑ ኢኹም። ሓብተይ፣ ዞም ስድራና ክጭክኑ፣ ኣቤት ነውራም በዓለገታት፣ ነፀላ ጌርካ እዚ ነገር እዚ ኣይፍቀድ ኢኻ። ኣቦታትና ይኾነ። ንምንታይ? ከኖ ከመነኖ የዒንትኸ ነብዓት እናፀረሮ ኪዲ ይብሉ ክለው። ወይ ጉድ፣ ሕደግ፣ ሕደግ በይዛኻ። ከበሮ። እስኪ ሓሳብኩም ኮመንት ላገለጽኩም፣ እስከ እዚ ከዓ ትበልዕ ዶ? ትበልዕ ዶ? እዎ፣ በልዕ፣ በልዕ። እንታይ ደኣ ንነብሰ ስጋ ደይገብረልካ ወደይ? ዓይኒ ሰብ ኣለኒ። ዶ ግበር በል፣ ዓይኒ ግበር ሰብ ኣለኒ። ግበር እስኪ። ዓይኒ ሰብ ኣለኒ። ዓይኒ ሰብ ኣለካ፣ ንዓኻ ዝጥምተካ ኣሎ እምበኣር። መሊኡ። ብፍላይ ደቂ ኣንስትዮ። እወ። ፈትዋኻ እምበኣር። እዋ፣ ብፍላይ እዛ ሒዛ መፂአ ዘለኹ። ብፍቕሪ ኣይትርኢ ትሰምዕ። ኣጆኻ፣ ኣጆኻ። እዋይ፣ ኣጆኻ ደሞ ሓይሊ ኮነኒ ኮይኑ። ዋ፣ ኣታ፣ ዋ፣ ኣብዚ እንዳ ድፋኣዮ። ዴቭ፣ እሺ፣ ንቐጽል እስኪ፣ እስኪ ብዚ ከዓ ለተ ክርስቲና ሰበይቲ ወድና። ስምዒ፣ እንታይ ከብላ? ዲሎ ኮለከ ቱሚ ድሺ ኣመኝ ትግሪ ነው። ኣትፈክረያ ነ ይፍክረኪ። ኣንታ በሉ ሓኒቓ ክትቆትለያ ክትረኺበ። ቀስ በል። ውጭው ሓቂቕ ሓወይ ዓቢሩ ሞይቱ ሓይታተይ። ኣንቲ ዓበርካ ኣነ ትሪኒ ላ ፍርቂ ጎኒ ሓወይ ብእውነት ዓቢርካ ተደኸም ገዳ። እንታይ ኮይና? መግቢ እንታይ ዓቢርካ ብእውነት ምሳኻ ትላለስ ከምቲ ናይ ቅድም ይኹን ከም ዘለኻ ጨው ወፅሪኻ። ርሕቕ በል። መጥሚጣቶ። ርኤካ? ፍርቂ ነብሰይ ስለ ትሪኒ ዘለኻ። ከምኡ ድዩ? ያ፣ ያ። ንሰዲ ሰንደክ ኖ፣ ኖ። እስከ በቲ ውሽጢ መን እተኣወል ደሓን ደለይካ ኣለኹ። ኣብቲ ናትና ቦታ ምሽ ዶ? እወ። ጻዕዳ ምልላይ ምስ ቀረብካ ቀሊጥካ ንዓ መሲልካ ዳታ። ልካሰር። ጻዕዳ ኢኻ፣ ጻዕዳ መሲልካ ኣለኻ። ሞ ጽቡቅ እኮ እዩ። ረሲዕኽኒ ኢኺ ማለት እኮ እያ፣ እቲ ሊዳ ሓፍቲ እንታይ ክትኾን ዘለኻ? ዋታ ክርስዓካ ዳዊን ሓሳሪ፣ ኣቱም ዓቢሩ ግን፣ እታ መሳር ጽሪኻ ዳዊን ሓሳሪ። ጥውይ ጥውይ ብላ ትብላካ እንደ፣ ትግዕተልካ እንደ። ማራ ግዒታ ክትክእል መዓት ኢኻ ማ። ክትኸሽን እንደ ምግቢ? ማራ። Ma perché non posso darti un bacio, scusa? No, lei ዋይ፣ ተጸዊጋ ትርእየኒ ኣላ ብሩኻ፣ ጸሊኣትኒ እያ መስለኒ። ሕማቕ ኣይትዛረብኒ እያ ዘላ በላታ፣ ከይተባእሰኒ። No, no, Perché non si può. ጻዕዳ። እሺ፣ ንቕጽል። ሰብኣይ ሕጂ ብሮ፣ ሓንቲ ሰበይቲ ረኺብካ ኣለኻ፣ ኣበይ ጌርካ ትገብራ? እታ ሰበይቲ ፍራግ። ነውራም በዓለገታት። እሺ፣ እስኪ ንሪኦ ኣለኹም። ኣበይ ኢኻ ትገብራ? ኣብ ሙዚየም፣ ከምዚ መቃብር ዓይነት እዩ፣ ግን እስኪ ቅረብ። ከምዚ ሙዚየም እዩ። መቃብር እምበር። ኦኬ፣ ደሓን። ደሓን። ኣብ መቃብር። እዚኣስ ሓራም። ኣብ ማይ ይቅር በለለይ። ጌርካ በይንኻ ኮይንካ ከምዚ ራስን ገብረሎ፣ ከምኡ ገይሮም እዮም ፍርቂ መንገዲ ዝውለዱ ኣለዉ፣ እዞም ቆልዑ። ኬዳ፣ ራዕዳ ነገር። ዶክተር። ግን ኩሉ ሰብ ማራ ክፉት ኢሉ ኣሎ እዚ መንገዲ፣ ብሮ። ዶክተር እዩ ዘሎ። ኣብዚ ደግሞ፣ ኦኬ፣ ሓሙሽተ ንበሎ። ሓሙሽተ ግን። ኦኬ። ኣብ ጸልማት ሕብእ ኢልካ ገለ፣ እዚ ኖርማል ነገር እዩ። እዚኣ ንሓበሻ እያ። ነገር እዩ። እዛ ትወይ ጥራይ እዛ ጻዕዳ ኢልካ፣ ክልተ ገለ። ውድእ ኣቢልካ ትጎይ። ያ፣ it's okay። ስለዛ እስከ መኪና፣ መኪና፣ መኪና። ሓዲርካ ገለ መለ። መኪና፣ መኪና። ሽተ ሪፎር ኣብ ካልእ ዓዲ ላሳ ትበጻሕ ትኸይድ፣ ግን ስድራ እዩ ዝኾነ ንገዛ። እሰይ እዛ መኪና ጌርካ። ሸልማ ፎር። ኣይገበርካ እንኮላ ኣብ ፌስ ኣብዚ ሕቶ። ሶሪ ትብሎን ሸው። ጋር ደሓን ሸግር ኦኬ ከማማኸ። እሺ። እዚ ኣኳሪየም ኣብዚ ኮይንካ። ሶ ብሮ። ዓሳ ገብረካ፣ ዓሳ ገብረካ። ግን ሞ እዚ ዓሳ ገብረካ። ኣይትሕሽ ንዑ ክትርኢ ጥራሕ ንዓኻ ደስዓካ ገለ። ቀጣበይ ኬፍ ኣሎ። ናይ ቁፅሪ 2 በይን ሸው ብሮ። ኣታ ሕማም ኣለካ ድዩ? ባቡር። ኣብ ባቡር ብሮ። መወዳእታ ብሓንሳእ ልምድ እናተገባበርና ገለ ማለት እዩ። ጀስ ካማ ሓይዝና ንኸይድ። ናይ እዚ ኣምላኽ ከይዳና ዘዝቀጨ ዋተቻት። ኣብ ሕክምና ብሮ። ሕክምና ይኮነ። ፕሲካትሪስት ኣይንደልና ጸሎት ትረክብ ኢኻ። የስ። እዚ ሶ ፊልም። ሸሞንተ። ኣብ ቤት ማእሰርቲ ጌርካ ኣብዚ ክትግበር ኢኻ ማለት ትገብር ኢኻ ፈጥሮ። ሸሞንተ። ያ ሸሞንተ ብሮ። እዚ ነዚ ዝርኢኻ ሕጂ ኣብ መቃብር። መቃብር። መቃብር እንታይ ትገብራ? ሞት ትገብር። ሓንቲ ማሽን ኣለሽ። ሊቨር ኦፍ ጊቪንግስ። የጋጥም እዩ። ኣብ ደጋ። ስባብ ይቅረለኒ ማርያም። ሶሪ ማለት ኣይድገም እያ ከምዚ ዓይነት ቪድዮ። ኣጋጣሚ ላመረፅኩ ብደንብ ገይረ ይርአ ኮይኑ ነይራ። እስኪ ናፅል ምስ ትግርኛ እንዲ እንግሊሽ ይብሉ። ምስላ ትግርኛ። እሺ፣ እና እንግሊዝኛ ማለት እዩ። Look like foolish, finish them dinner. ዓሻ ትምሲልካ ድራሩ ውዳእ ኣሎ። Don't say go, make him go. ኪድ ኣይትበሎ፣ ከም ትኸይድ ግበሮ። From run all day, catch the neck. ካብ ጉይ ምውዓል ክሳድ ምሓዝ። ትግርኛ እኮ ምንም እኮ ኢለ ይመፀካ። ምንም። ንምንታይ ልጥዕም ትግርኛ? From thief, ልፀርፊ። Receiver thief. ካብ ሌባ ተቐባሊ ሌባ። ወይ ትግርኛ። እስኪ ኣብዚ እኒኣ ቪድዮ እስኪ ብጣዕሚ ዝገርመትኒ ቪድዮ እስኪ ሪና ንመለስ ኣሕዋት። ማት ሓቂ ቀሺ ድዮም? ኣነ ኣይተረደኒ እዩ። ኣይ፣ እዚኦም ቀሺ ኣይኮኑ ኢለ ተስፋ ይገብር። ምኽንያቱ እንዲ በስመ ኣብ ቀሺ ኢልካ ትናገር ብጣዕሚ እዩ ከቢድና። ብቻ እግዚኣብሔር ይሓልየና። ማት ብስንኪ እኔኩም ዶ ብስንኪ እዚኦም ማት እዚኦም ከምዚ ዝሰራሕዎ ሕዚ ብዙሓት ቀሳውስቲ ይፅረፉ ማለት ናይ ኦርቶዶክስ። ሕዚ ሓደ ቀሺ ወፂኡ ከምዚ ተሳዕሲዑ ምናምን ተይሉ፣ ዋይ እዞም ቀሻት እኮ ከምዚ ይስዕስዑ እኮ እዮም፣ ምንም ጭንቂ እኮ የብሎም፣ ይሰትዩ እዮም ምናምን ምናምን ይበሃልና። ብጣዕሚ ደባርሓት። ሕሰብዎ እስኪ። እዛኹም ዝተረፈ ኮመንት ላገለጾም ንቐጽል። ክሓተኪ ኢኺ ሓሳብ ክትምልስለይ። ኣጆኺ ሕስኒ። መበል ክንደይ ዕድሜኺ እያ ሎማዓንቲ? ሎማዓንቲ ከይትሕሱ፣ ሓቲተ እየ። ሓቲተ እየ፣ ክንደይ ከም ዝኾነ ዕድሜኽስ ፈሊጠ እየ። ኣጆኺ ሕስኒ። ኣነ እንታይ ድዩ መሲልኪ ሳሬ፣ ማት መስቲ ዝወለድክዎ ገለገለ ሰብ ሕጂ ከምዚ እዩ ዓመተይ ገለ ኢለዮ ክኣምነኒ ይክእል እዩ። ግን ዝፈልጡኒ ወሊዳ እያ። እሺ፣ ቢያንስ ተወሊዳ 28 እዩ ምናምን። 27 እዩ፣ 28 እዩ። ኣይ፣ ወላ ኣነ ንዕድመይ ትፈልጦ ገለስ 26 ዓመት እየ ገይረ ዘለኹ። ኦኬ። ኣይሓሰኽን። 26 ዓመት እየ፣ ኣይሓሰኹን። ንእሽተይ ኢኺ ዘለኺ። 26 እዚኣ ከባድ እያ። ጓልካ ክንደይ ገይራ ኣላ? ጓለይ 2 ዓመት። ጓል ክንደይ ዓመት? 24 ጓል 24 ወሊድካያ ማለት እዩ። ከለኹ ወሊደ። ብንኡስካ ዝወለድካዮ ዳሕደረ የሐጉሰካ ኢሎም። እወ፣ የሐጉስና እኮ ሕጂ። ጎቢዛሃልክ መሓዛ ኮይና እያ። እወ። ይሪኦ ነይረ ኣብ ፖስት ብቐዳማይ። እወ። ዓባይ ጓል ኮይና። እወ። ጸኒሕልክስ ሓማት ገላ ክትኮኒ ኢኺ። ግድን። እሺ፣ ደስ በሃሊ። ንቐጽል። ሲንግል ኣይትምልከተኩምን እያ። እቲኦም ኣብ ፍቕሪ ዘለኹም ግን ነፍቃሪትኩም ደገ ወሲድኩም መግቢ ጋብዝዋ። እንተዘይኮይኑ ካልእ ሰብ መጺኡ መግቢ ክጋብዛ እዩ። እንታይ ይምልከተካ እስኻ? እስኻ ንባዕልኻ ሲንግል ኢኻ። እንታይ ይምልከተካ? ከምቲ ኸማን ኣዳም ንሄዋን ኣብ ገዛ ገዲፍዋ ምስ ከደ ተመን መጺኡ መግቢ ዝጋበዛ፣ ዝተረፈ መግቢ ኸማን ቴክ ኣወይ ገይራ ንኣዳም ተመሊኣትሉ እያ። ትዝክሩ እዩ። እዚኣ ንዳብል እያ። ሲንግላት ኣይትምልከተና ኣሕዋት። ንቐጽል። ንሕና ምስ ተጋሩ ኣሕዋት ኢና፣ ሽግር የብልናን። ኣሕዋትና እዮም ተጋሩ። ምስ ተጋሩ ኣሕዋት ኢና፣ ሽግር የብልናን። ሓደ መንነትና፣ ሓደ ቋንቋና፣ ንሕና ኣሕዋት ኢና። ንሕና ኤርትራውያን ናይ ቀረባ ጎረቤትና ተጋሩ ይበሃሉ፣ ብጅግንነት ዝልለዩ። እዞም ናይ ኣፍሪቃ ኮኾብ፣ እዞም ጀጋኑ፣ ምንም ዘይጽግሞም፣ እዞም ኣናብስ፣ እዞም ንሽዱሽተ ሃገር ዘንቀጥቀጡ ተጋሩ ይበሃሉ። ናትና ወገን፣ ናትና ኣሕዋትና፣ ምስኦም ሓቢርና ክንነብር ኢና። ያ። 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 ወይ ኣዶ ቃና ትሬንድ ኮይና። እሺ፣ ንቐጽል። ማርክ ትዌይን እንታይ እዩ ዝብል? ተመክሮ ካብ ሕማቕ ውሳነ መጽእ፣ ጽቡቕ ውሳነ ኸ ካብ ተመክሮ መጽእ እዩ። ስለዚ ተመክሮ ይጽላእን እዩ። ግን ዝተጋገኻ ተጋገ፣ it doesn't matter as long as ንስኻ ክሳብ ዝለበምካሉ ማለት እዩ። ቡድሃ ኸ እንታይ ይብል ፊሎዞፈር ንባዕሉ? ሰለስተ ነገራት ኣብ ህይወትካ ዓቅብ። እታ ቀዳመይቲ your next move፣ ዝቐጽል መደብካ ሰብ ኣይትንገር። እታ ካልኣይቲ ፋሚሊ ኢሹ፣ ናይ ስድራ ቤትካ ከምዚ ካልእ ክሰምዖ ዘይብሉ ነገር ኣይተውጽኣዮ። በቃ ኪፕ ኢንሳይድ። ሳልሰይቲ ኸ እንታይ ይብላ? Your relationship status፣ ፍቕራዊ ዝምድናኻ ኣይተውጽኣዮ ክሳብ ኦፊሻል ዘይኮነ። ትኽክል። እስኪ ኣሕዋት ናይ መጨረሻ ቪድዮታትና ክኾኑ ዝተወሰኑ ሓደ ሰለስተ ቪድዮታት ኣለዋ ኣብዚ። እስኪ ብዛዕባ ኣብ ዩኬ ይመስለኒ እንተ ደይተሳሒተ እዚ ቪድዮ እዚ እስኪ ንረዮ። ይባእሱ ኣለዉ እዮም መስለኒ። ኣብዚ እውን እኒኦ፣ Eritreans in UK ይብለና ኣሎ። ባዚ ይመስለን እንተ ደይተሳሒተ ዝተዋይሶም ምናምን ልዚ ይሕዝዎ ኣለዉ ምናምን ይመስለን እንተ ደይተሳሒተ። እዚ ቪድዮ እዚ እኒኦ ከምቲ ትሪእዎ ዘለኹም። እስኪ ኣሕዋት፣ እቲ ቪድዮ ከምቲ ዝሪእኹሞ እዩ ዝመስል። ማለት ኣነ ክብለኩም ዝኽእል፣ ማለት ሕዚ ካብ ዓድና ኢልና ስደት ወፂና ንምንታይ ዕላማ እኒአና ይወዶ? ማለት ማንም ሰብ ብዙሕ ሰብ ዕላማ እኒአዎ እዩ ካብ ዓዱ ወፂኡ ናብ ስደት ክኸተሎ፣ ወይ ቤተሰብ ክሕግዝ፣ ወይ ዓርሱ ክልውጥ፣ ክወልድ፣ ክዘምድ፣ ክህፍትም፣ ብቻ ሓደ ሓደ ነገራት ክገብር ኢሉ ወፅና። እና ስደት ወፂኻ ባእሲ ምንም ኣየድልየካ እዩ። ባእሲ መስተ ምናምን ምናምን ብዙሕ ኣየድልየካ እዩ። ልወፀኻሉ ዕላማ ትፈልጦ ኢኻ፣ ሰሪሕኻ ናብ ገዛኻ ትኣቲ፣ ካብ ድሕሪ ዝኾነ ሰዓት ናብ ዓድኻ ትምለስ። ኣብ ስደት ትቕመጥ ኣይትኽእል እዩ። እዚ ኩሉ ሊብያ ክንደይ ነገር ክንደይ ችግር ኣሕሊፍካ መፂኻ ኣብ ኣውሮፓ ምናምን ምናምን ክትሞት ተለኻ ንቤተሰብካ ንባዕሉ ብጣዕሚ ደስ ዘይብል ኢና። ተኺእልና ተኺእልና ተለይ ንባእስ ሓሪፍ። ብጀምዓ እዮም መስለን ተለይ ተሳሒተ ብጀምዓ ኮይኖም እዮም ንባእሱ ዘለዉ። ብቻ ሓሳብኩም ኮመንት ላገለጽኩም እስከ ብስንያ ኸ ናይ መጨረሻ ቪድዮና ትኾን ርኢና ንመለስ። ዝደፍአ ኤርትራዊ ኣቦ ቴሌፎን ብምምንጣል ብጭካነ ከም ዝተቐተለ ተገሊጹ ኣሎ። ተቐታሊ ኤርትራዊ ኣቦ ወዲ 71 ዓመት ክኾን እንከሎ፣ ቀታሊ እውን ኤርትራዊ ምዃኑ ከባቢ 40 ዓመት ዕድመ ከም ዘለዎ ፖሊስ እስራኤል ዝመዝገቦ ኮይኑ፣ ነቲ ጨካን ተግባር ድሕሪ ምግባሩ ክስወር ከም ዝፈተነን ምክትታል ፖሊስ ተል ኣቪቭ ኣብ ውሱን ሰዓታት ኣብ ትሕቲ ቀይዲ ከም ዘእተዎ እውን ተገሊጹ ኣሎ። ብዕድመ ዝደፍኡን ነብሶም ክከላኸሉ ዘይክእሉ ኤርትራዊ ኣቦ ቀንዲ ዝተቐተለሉ ምኽንያት ቴሌፎኖም ንምስራቕ ምብራቕ ምንባሩን እቲ ፍጻመ ትማሊ ሰሉስ ኣብ ከባቢ ሃቲክቫ ቴል ኣቪቭ ምዃኑ ዝሓበረ ፖሊስ ዝያዳ ምጽራይ ንምግባር ኣብ መስርሕ ከም ዘለውን ሓቢሩ ኣሎ። ድሕነት ህይወት ማገን ዳዊት ኣዶም ሓገዝቲ ሓካይም ናብቲ ሓደጋ ብእዋኑ ከም ዝበጽሑን እቶም ኣቦ ኣብ ገጾም ናይ እምኒ ከቢድ ማህረምቲ ከም ዝረኸብሎምን ናብ ሆስፒታል ንምውሳድ ኣብ ዝተፈተነሉ እዋን ከም ዝዓረፉ ዝተገለጸ ኮይኑ እቲ ኣቃታትላ ጨካን ክብል እውን እቲ ጉጅለ ሓካይም ገሊጹ ኣሎ። ብመሰረት ናይ መጀመርታ ጥርጣረታት እቲ መጥቃዕቲ ዝፈጸመ ሰብ ነቲ ብዕድመ ዝደፍአ ግዳይ ሞባይሉ ክሰርቕ ኣብ ዝፈተነሉ እዋን እቶም ኣቦ ክከላኸሉ ድሕሪ ምፍታኖም እዮም ኣብ ገጾም ብዓቢ እምኒ ወቂዕዎም ዝበለ ኣፈናዊ ጸብጻብ ፖሊስን ሓካይምን እስራኤል ዘሰንብድ እውን ኢሎም ኣለዉ። ናይ ህጹጽ ረድኤት ሓካይም ፋዲ ጋኒም ወሲኹ ከም ዝገለጾ ሓደጋ ኣብ ዘጋጠመ ሰብ ምስ በጽሑ እቶም ኣቦ ሃለዋቶም ኣጥፊኦም ከም ጸንሑን ኣብ ኣፎምን ኣፍንጮምን ዝነበረ ከቢድ ማህረምቲ ንምስትንፋስ ከም ዝዓገቶምን ብኡ ንብኡ ድማ ምዕቡል መተንፈሲ ናውቲ ክጥቀሙ ከም ጀመሩን ግን ሕማቕ ኣጋጣሚ ኮይኑ ተዓወትናን ኢሎም ኣለዉ። ፖሊስ እስራኤል ብወገኑ ከም ጸብጸቦ ኣባላቱ ኣብ ደቡብ ተል ኣቪቭ መርመርቲ ዞባ ኣያሎን ናብቲ ቦታ በጺሖም ምፍታሽ መርመራ ከም ዝጀመሩ ዝገለጸ ኮይኑ ወዲ 40 ዓመት ኤርትራዊ ዜጋ ብጥርጣረ ኣብ ቀይዲ ከም ዘእተወ ብምሕባር እቲ መርመራ ናብ ኣሃዱ ገበን ከም ዝተመሓላለፈ እውን ጸብጺቡ ኣሎ። ኤርትራውያን ኣብ እስራኤል ሕድሕድ ምቅታልን ፖለቲካዊ ማሕበራዊ ጉዳያትን ነዊሕ እዋን ከም ጸንሐ ዝፍለጥ ኮይኑ ኣብ ዝተፈላለዩ ግዜ ብጭካነ ዝተመዝገቡ ዮ ጋይስ፣ እስኪ ሓሳብኩም ኮመንት ላገለጽኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።